ተምሳልገነት ገዳም ደብረ ሲና ነሃይማኖት ደብረ ቦታ ቅድስና አርያማዊት ዘዘንበ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሐጺር ታሪክ ገዳም ጻድቅ አምባ ሥላሴ። ገዳም ጻድቅ አምባ ሥላሴ በአቃውሞም ይኹን አቀማምጦም ንሰማዕዮም ኮነ ንረአዮም እጹብ ድንቂ ካብ ዝኾኑ ገዳማት ኤርትራ እቲ ሓደን ቀንድን ኮይኑ ይጥቀስ። ብመንፅር ጥንታውነት ዕድሚኡ ድማ ምስቶም ዝሓረወት ገዳማት እኮ እንተኾነ ብኩሉ መንፈሳዊ ማዕቀኔታቱ ግና ምስቶም ቀዳሞ ዝስራዕ ገዳም እዩ። ገዳም ጻድቅ አምባ ሥላሴ በቶም ጻድቅ ዝኾኑ አቡነ ሰይፈ ሚካኤል ዝተገደመ ኮይኑ ኣብ ዞባ ዓንሰባ ንኡስ ዞባ ሓጋዚ ይርከብ። ኣብዚ ገዳም እዚ ንምብፃሕ ቅድም ናብ ከተማ ኸረን ድሕሪ ምእታው ብጁፋ ጌርካ በጉ ዝበሃል ዓዲ ብምሕላፍ ናይቲ ጎቦታት ጉዕዞኻ ሃዲርካ ትፍልሞ ወይ ድማ ቁልቁል ጥንቁል ሓስ ምስ ወዳእኻ ነቲ ቐንዲ ጽርግያ ብምግዳፍ ናብ ደቡባዊ ምዕራብ ገጽካ ብምቕናዕ ሰንሰለታዊ ጎቦታትን ርባታትን ድሕሪ ምሕላፍ ግምጃ ወርቂ ኣብ ዝተባህለ ኣብቲ እግሪ ገዳም ተመስሪትሉ ዘሎ በሪኽ እምባ ትበጽሕ። እቶም መነኮሳትን ዲያቆናትን ድማ ንዅሎም ነጋዶ ኣእጋሮም ብምሕጻብ እኽለማ ያዳልውሎም። ብድሕሪ እዚ ነቲ ተሪርን ነዊሕን እምባ ብጥውይዋይ ንኸባቢ ሓደ ሰዓትን ፈረቓን ብእግሪ ምስ ደየብካ ማዕደዋይ ትበጽሕ። ካብ ማዕደዋይ ናብ ውሽጢ ገዳም ምስ ኣቕንዕኻ ድማ ብዘይካ መርገፂ እግሪ ካልእ ስፍሓት ዘይብላ የማነ ጸጋም ሓልሃል ዝብል ጸድፊ ዘለዋ ብጭንቂ እትስገር ጽናፌ ጽልመት ተባህላ ትጽዋዕ ገደል ትርከብ። ናብ ውሽጢ ገዳም ድማ ብዘይካ እዚኣ ጭንቂ ዝኾነት ከም ሕቖ ኣድጊ እትመስል ቀጣ መንገዲ እንተዘይኮይኑ ብዙርያቲ ሸው ዝበላ ጻድፍ ካልእ ዝኾነ መእተው የልቦን። ዝኾነ ተባዐ ዝብል ሰብ ኣብዚኣ ምስ በጽሐ ግና ልቡ ስህተት ዘይብሎ የለን። እቶም ደቂ ገዳምን ብእምነት ዝለመድዎ ሰባት ግና ፈጺሞም ኣይዳሃሉን እዮም። ቃል ኪዳን ኣቦም ኣሚኖም ከም ኢምንት እኳ ኣይቆፅርዎን እዮም። ከም በዓል ጀነሬተር ከምኡውን ፍርቂ ኹንታል እኽልን ልዕሊኡ ሸኽሚ ተሸኪሞም ከም ኣብ ገልጎል ዝኸዱ ዘለዉ ቅልጥፍ ቅልጥፍ እናበሉ ክሰግርዋን ዝረኣየ ካብ ምስትንካር ሓሊፉ ነፍሱ ከይወቐሰ ኣይተርፍን እዩ። ኣቡነ ሰይፈ ሚካኤል ቅድሚ ናብታ ናይ መወዳእታ ክፍሎም ዝኾነት ገዳም ጻድቅ አምባ ሥላሴ ቅድሚ ምእታዎም ኣብ እግራ ናብ ትርከብ ደብረ ከባቦ ዝበሃል ቦታዮም ገድሎም ዝፍጽሙ ነይሮም። ቅዱስ ኣቦና ኣቡነ ሰይፈ ሚካኤል ኣብ ደብረ ከባቦ ኣብ ዝነበሩሉ ግዜ ብጾምን ጸሎትን ተጸሚዶም ብብዙሕ ድኻምን መከራን ንእግዚኣብሔር እናተገዝኡ ካብ ሰይጣውንቲ ነንበይኑ ዝዓይነቱ ፈተናን ተጻብኦን የጓንፎም ነበረ። ሓደ ግዜ ከም ኣናብስቲ እናመጽዎም፣ ሓደ ግዜ ከዓ ከም ኣትማን፣ ሓደ ግዜ ከም ንህቢ ኮይኖም ኣብ ውሽጢ ክዳኖም እናኣተዉ የሳቂቦም ነበሩ። ቅዱስ ኣቦና ኣቡነ ሰይፈ ሚካኤል ግና እንተጻብኦ ሰይጣን ብጾምን ጸሎትን ይስዕርዎ ነበሩ። ገዳም ጻድቅ አምባ ሥላሴ ዝተመስረተሉ ዘመን ከባቢ 15 ክፍለ ዘመን ከም ዝኾነ ይፍለጥ። ኣብ ገዳም ጻድቅ አምባ ሥላሴ ምስ መላእክቲ ዝዛረቡ ኣቦታት እውን ኣለዉ። ንኣብነት ኣባ ገብረ መስቀል ዝበሃሉ ኣቦ ምስ መላእክቲ ይዛረቡ ነይሮም። ገለ ካብቲ ኣባ ገብረ መስቀል ዝተዛረቦ ቃላት ድማ ደቂ ሰባት ሓጢኣትና በዚሑ ኣጋእዝተ ዓለም ሥላሴ ብሓጢኣት ደቂ ሰባት ተቆጢዖም ኣለው፣ ስለዚ ንሕና ደቂ ሰባት ቁጣዓ እግዚኣብሔር ኣምላክ ኣብ ልዕሊና ከይነደደ ኣብ ንስሓ ክነኣቱ ይግባአና ኢሎም ተዛሪቦም ነይሮም። ከምኡ ውን ብዙሓት ሰባት ናብ ምዕራብ ከም ዝጠፍኡ እቲ ግዜኡ ሕማቅ ከም ዝኾነ ኢሎም ውን ነቶም ኣብ እግሮም ኮፍ ኢሎም ዝመሃሩ ዝነበሩ መነኮሳትን ዲያቆናትን ዘሕለፎ ቃል ነይሩ። ከምቲ ቅዱሳን እግዚኣብሔር መዓልቲ ዕረፍቶም ዝፈልጡ እዞም ኣቦ እውን ድሕሪ ቅሩብ መዓልትታት መገሻ ከም ዘለዎም ማለት መዓልቲ ዕረፍቶም ከም ዝኾነ ይዛረቡ ነይሮም። ከምቲ ሞቶ ምሰ ለጻድቃን ህይወቶም ውእቱ ከም ዝተባህለ እዞም ኣቦ ድሕርተን ዝበልዎን መዓልትታት ገድሎም ፈጺሞም ካብዛ ሓላፊት ዓለም ናብታ ዘይተሓልፍ ኢየሩሳሌም ሰማያዊት ተሰጋገሩ። ኣብ ገዳም ጻድቅ አምባ ሥላሴ ብዙሕ ተኣምራት ተፈጺሙን ይፍጸም ድማ ኣሎ። ኣብዚ ገዳም እዚ ከምዝን ከምትን ተኣምራት ይግበር ነይሩ ተባሂሉ ዝተረኸሉ ጥራይ ዘይኮነ
ለመሆኑ ተኾነ ብዓይኒ ዝረአዩ ብዙሓት ኣእምራት ይግበሩ ኣለው። ንኣብነት ኣብቲ ኣፃርፍ ናይቲ ገዳም በቂሎም ዝርከቡ ኣዋም እርጋን ምስ ርከቦም ንፋስ ኔውነጀው ኢሉ ከነቓንቐም ከሎ ኣንቆልቂሎም ንታሕቲ ክወጥቁ ባህርያ ኮ እንተነበረ፣ ኣብዚ ገዳም እዚ ግን ብኣንጻር እዩ። ኣንጻር ስሕበት መሬት ናብ ላዕሊ ናብቲ ገዳም ቀኒኖም ይወጥቁ። ገዳም ፃዕዳ እምባ ስላሴ ብፍሉይ ተኣምራት እትልለየሉ ከዓ ኣብቲ ሸሎ ዝበለ ፀትፊ ናይቲ ገዳም ብግብሪ ኣምላኽ ዝተሰኣለ ምስሊ ካርታ ሃገረ ኤርትራ ምህላው እዩ። ኣበው ናይቲ ገዳም ከም ዘዘንትውዎ ምስ ገድሊ ኤርትራ ንናፅነት ታሪኻዊ ምትእሳር ዘለዎ ኮይኑ ኣብ ሓደ ክረምቲ ማይ ናሃረመ ከሎ ምስ ብርቱዕ ነጎዳ ዝተሰነየ በርቂ ኣብቲ ከውሒ ከም ዝዓለበን ነዚ ዘደነቕ ተኣምራታዊ ምስሊ ካርታ ኤርትራ ኣብቲ ከውሒ ከም ዝቆረፆን እዩ። ክሳብ ሕጂ እውን ኣብቲ ከውሒ ካርታ ኤርትራ ተሳኢሉን ብጋህዲ ይርአ ኣሎ። እዚ ፍጻመ እዚ ኣስታት 50 ዓመት ዝገማገም ኮይኑ ምስ እዚኦም ናይ ዘመናት ኣእምራት ዝፅብፀብ እዩ። ኣብዚ ገዳም ዝኾነ ሰብ እንተደኣ ተመን ተነኺሱ ፃፀ ከም ዝነኸሶ ዝኾነ ሕንዚ ኣብ ነፍሱ ይሰርሕን እዩ። ምኽንያቱ ኣቦና ኣቡነ ሰይፈ ሚካኤል ካብ እግዚኣብሔር ኣምላኽ ዝተዋህቦ ኪዳን ስለ ዝኾነ፣ ከምኡ እውን ኣብ ዘመን ሃዋርያት እውን ኣብ ቅዱስ ጳውሎስ ዝተረአየ ነገር እዩ። ከምኡ ከዓ ነቶም ቅዱሳን እግዚኣብሔር ኪዳን ስለ ዝተኣተወሎም ነቶም እንስሳ ዘገዳምን ካልኦት ባህርያዊ ነገራትን ኣብ ልዕሊኦም ኣብ ናቶም ዘበለ ነገራት ገለ ሕማቕ ነገር ከይገብሩ ይግዝትዎም ነበሩ። በዚ መሰረት ከዓዩ ኣብ ፃዕዳ እምባ ስላሴ ተመን ዝተነኽሰ ሰብ ፈፂሙ ክጎዶ ይክእልን እዩ። ኣብቲ ገዳም ካብ ዘሎ ዳዕሮ ፍሪኡ ከም ስዋ ተፀሚዑ ካብ መዓር ዝምቅር ጥዑም ስተ ወይኒ ዝኸውን ኮይኑ ኣሚኑ ንሰትዮ ካብ ዘለዎ ሕማም ይፍውስ። እዚ ከዓ ኣብ ብዙሓት ሰባት ዝርአዩ። እዚ ስዋ ዳዕሮ ከዓ ነቶም ናብዚ ገዳም ክነግዱ ዝመፁ ኣጋይሽ ከም ፀበል ኮይኑ ንኩሉ ይዕደል። ካልእ ተኣምራት ድማ ኣብዚ ገዳም እዚ ናይ ዝርከቡ ንስርታትን ሊሎታት ሰማይን እዮም። ብባህሪኦም እዞም ፍጥረታት እዚኦም ኣብ ቅድሚኦም ስጋ ወዲቐ ይኮነ ካብ ኢት ሰብ ስጋ ክምንጥሉ ወይ ድማ ካብ ጋሶት ዕየት ክምንጥሉ ድሕር ዘይብሉ እዮም። ይኹን ዳኣ እምበር ኣብዚ ገዳም እዚ ዝርአ ነገራት ግና ዘደንቕን ብኣንጻርን እዩ። ንዝኾነ ንዝወደቐ እንስሳ ኣብቲ ኣንቀፅ ገዳም ክሳብ ዘሎ ኣይትንክፎን እዮም። ብዘይካ እቲ ጸሊምኳኽ ካልኦት ነፍሶም ዝዓቀብሉ ምኽንያት ከዓ ቃል ኪዳን ኣቡነ ሰይፈ ሚካኤል ምዃኑ ይፍለጥ። ካብቲ ክልል ገዳም ወፃኢ ግና እቲ ስጋ ምስ ዝረኽቦ ብዘይቀላዓለም ከልዕልዎን ክበልዕዎን ሓደ እዩ። እዚ ብርእዮም ብጋህድን ኣብ ቅድሚ ዓይንና ንዝፍፀም ዘሎ ተኣምራት ንዛረባሉና እምበር ካብ ቀደማት ሒዞም በብግዜኡ ዝተፈፀሙ ተኣምራት ፍቕዲ የብሎምን። ብዓብኡ ኣቀማምጣ ናይቲ ገዳም ብርእሱ ብኣምላኽ ዝተሓረየ ንገዳም ዝተመቸወን ኣምላኽ ብምናነ ምስኡ እናተረኸቡ ብቅድስና ክነብሩ ህይወቶም ንዝወፈዩ ኣበው ዝሓዝኦ ቦታዩ ነይሩ ክበሃል ይከኣል። ክቡራት ኣበው ገዳም ፃዕዳ እምባ ስላሴ ኣሰራቦም ተኸቲሎም ኣብቲ ንሶም ዝደኸምሉን ዝፃመውሉን ክፋል ሃገርና ብፍላይ ክንቀሳቐሱ ፀኒሖም እዮም። እዚ ከዓ ኣብዚ ገዳም እዚ ዝነብሩ መነኮሳት ብፆምን ብፀሎትን ዝተወሰኑ እኳ እንተኾኑ ህሩ ወመሃሩ ንዝብል ትእዛዝ ጎይታናን መድሓነን የሱስ ክርስቶስ ኣኽቢሮም ኣብ ዝተፈላለየ ዓድታትን ከተማታትን ሓዋርያዊ ተልእኾም እናፈፀሙ ምንባሮም ዝፍለጥ እዩ። ሓደ ካብቲ ሰናይ ግብሮም ከዓ ምእመናን እናምሃሩን ብሃይማኖት ክፀንዑ እናማዓዱን ምእመናን ዝጥቀምሉን ዘገልግልሉን ብሓፈሻ ኣምልኮት እግዚኣብሔር ዝፍፅምሉ ኣብያተ ክርስትያናት ምህናፆም እዩ። ገለ ካብተን ኣበው ናይ ፃዕዳ እምባ ስላሴ ዝሃነፅወን ኣብያተ ክርስትያናት ነዘን ስዕባየን ምዕራፈ ቅዱሳን ልደታ ቅድስት ድንግል ማርያም ከረን፣ ኣቡነ ገብረ መንፈስ ቅዱስ ሓጋዝ፣ ኣቡነ ተክለ ሃይማኖት ዓደርደ፣ ቅዱስ ሚካኤል እንገርነ፣ ቁስቋም ቅድስቲ ማርያም መንሱራ፣ ኪዳነ ምሕረት ኣቑርደት፣ ቅዱስ ሚካኤል ባረንቱ፣ ደብረ ምጥማቅ ቅድስቲ ማርያም ተኾምብያ፣ መድሃኔ ዓለም ሃይኮታ፣ ኣስተርዮ ቅድስቲ ማርያም ተሰነይ፣ ቅዱስ ጆርጅስ ዓሊ ግድር፣ ኣቡነ ገብረ መንፈስ ቅዱስ ተላተ ዓሸር፣ ቅዱስ ሚካኤል ኦምሓጀር፣ መድሃኔ ዓለም ተከዘ፣ ኪዳነ ምሕረት ጎኘ፣ ቅዱስ ገብርኤል ጎልጅ ገለ ካብተን ኣበው ናይ ፃዕዳ እምባ ስላሴ ዝሃነፅወን ኣብያተ ክርስትያናት እየን። ክብረ በዓል ገዳም ፃዕዳ እምባ ስላሴ ዓመት መፀ 7 ሓምለ በዓለ ስላሴ ኣብ ዝበዓለሉን ከምኡ እውን ዕረፍቶም ንኣቡነ ሰይፈ ሚካኤል ኣብ ዝኾነሉ 19 ጥቅምቲ ይኽበር። ኣብ 7 ሓምለ በዓለ ስላሴ ኣብ ዝበዓለሉ ግዜ ከባቢ ካብ 3 ክሳብ 7,000 ነጋድያን ይመፁ።
ኣብ 19 ጥቅምቲ ክብረ በዓል ንኣቡነ ሰፈ ሚካኤል ብዙሓት ነጋድያን እኮ እንተዘይነበሩ ኣብዚ ሕጂ እዋን ግን ብኣሽሓት ዝቕፀሩ ሰባት በረኸት ንኣቡነ ሰፈ ሚካኤል ንምስታፍ ይነግዱ ኣለዉ። በረኸትን ረድኤትን ናይ ጋስት ኣለም ስላሴ ናይ ቅዱስ ኣቦና ኣቡነ ሰይፈ ሚካኤል ምስ ኩልና ህዝበ ክርስቲያን ይኹን። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።